سلام كبرات تخاتلتي حجاب استدالو وزيناتات ابي ኢትዮጵያ بتحت قيد زاتو سرحتኛታት ውድብ ሕራት ሃገራት ዝመልከት ዝወፀ ዜና ጌታቸው ረዳ ብዝገበረ ቃለ ምሕተት ብዛዕባ ኣብን ዘሎ ኩነታትን ዝሃበ መብርሂ ፊልሳን ኣሕመድ ስድራ ቤታ ምእሳሮም ኣብ ሱዳን ኢንተርኔት ክኽፈት ዝሓለፈ ፍርዲ ኣብ ዶባት ፖላንድን ቤላሩስን ኣጋጢሙ ዘሎ ኩነታትን ካልእን ዝደሰስ ክኸውን እዩ ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም بوحدو تشعت سرحتنياتات ودو حرات هاجرات اب ኢትዮጵያ مس ابالات سدرا ቤቶም ኣብ ትሕቲ قيد خمزاتو ጸብጻባት حبيرم سب مزصتا ودو حرات هاجرات نتم ኣብ ትሕቲ قيد زاتو سرحتنياتات كم زبصحومن ሚኒስትር ጉዳያት ወጻኢ ኢትዮጵያ በህጹጽ ክፈትሖም ከም ዝጸውዑን ኣፈኛት ትካል ካብ ኒውዮርክ ንሮይተርስ ገሊጹ በወገን ኢትዮጵያ ብዛዕባቶም ኣብ አዲስ አበባ ተኣሲሮም ዘለው ሰራሕተኛታት ዝተዋሃበ መግለጽ ዘየለ ኮይኑ ብዛዕባት ጉዳይ ዝተሓተተ ሚኒስትር ኮሙኒኬሽን ከኣ ዛጊት ግብረ መልስ ከም ዘይሃበ ተፈሊጡሎ እቶም ሰራሕተኛታትን ቤተሰቦምን ስለምንታይ ከም ዝተኣስሩ ብንጹር ከም ዘይተፈለጠ ዘሎ ኣገልግሎት ዜና ኣጃንስ ፍራንስ ፕረስ ሓቢሩ መንግስቲ ኢትዮጵያ ንተወለተ ትግራይ የኣስር ከም ዘሎ ተሓለቕቲ ሰብኣዊ መሰላት ዝኸሱ ኮይኖም ሰብ መዚ መንግስቲ ግና ምስ ሓይልታት ትግራይ ርክብ ጥራይን ዘለዎም ዕላማ ከም ዝገብሩ እዮም ዝዛረቡ ኣብ ዝቀረበ እዋን 8 ላዕለዎት ሓለፍቲ ትካል ውድብ ሕራት ሃገራት ምስ ሕወሓት ይውግኑ እዮም ብዝብል ካብታ ሃገር ክወፁ ከም ዝተገደዱ ይዝከር ውድብ ሕራት ሃገራት ብወገኑ እቲ ምውጋን ከም ዝነበረ ዝተዛረባ ክልተ ላዕለዎት ሓለፍቲ ካብ ስርሕን ብምእጋድ ካብ ኢትዮጵያ خوصا اگدیدوان منبارون ይዝከር ሰብ መዚ ኢትዮጵያ ንትካላት ሰራሕተኛታት ክነቕፍት ጽንሑ ኮይኖም እቲ ውድብ ግን ዘይሻራው ምዃኑን ናይ ዝኾነ ጸግዕ ከም ዘይወስድን ብምግላጽ ነቲ ክስታት ይዝነጽጎ እንተኾነ ግን ትካላት ረድኤት ውድብ ሕራት ሃገራት ናብቲ ህጹጽ ሓገዝ ዝጽበ ዘሎ ኣብ ናይ ኩናት ከባቢ ዝርከብ ህዝቢ ህጹጽ ረድኤት ከየብጽሕ መንግስቲ ዕንቅፋታት ይፈጥረሉ መጽንሑ ከማርጽን ይሕዩ እዚ ናይ ሎሚ ስጉምቲ ድማ ነቲ እናሓርፈፈ ዝኸይድ ጽንሐ ዝምድና ዞም ክልተ ኣካላት ዘጋድት ከይኮነ ኣይተርፍን ይተባሂሉሎ ኣብ ሱዳን ላዕለዋይ ቤት ፍርዲ ተሃገር ኢንተርኔት ደጊሞ ክኽፈት ትእዛዝ ይሕሊፉ እቲ ላዕለዋይ ቤት ፍርዲ ነቶም ኣብ ተሃገር ኣገልግሎት ርክባት ኢንተርኔትን ቴሌፎንን ዝህቡ ሰለስተ ዓበይቲ ትካላት ደጊሞም ኢንተርኔት ክመልሱ ዝጽውዕ ትእዛዝ ይሕሊፉሎ ሱዳን ካብ ዕለት 25 ናይ ዝሓለፈ ወርሒ ኣትሒዛ ኢንተርኔት ዝተቋረጸ ኮይኑ እዚ ኸኣ እቲ ዕልዋ መንግስቲ ፈጺሙ ዘሎ ወተሃደራዊ ክንፊ ተሃገር ንኢንተርኔት ከም ስግኣት ብምርኣይ ክቋረጽ ድሕሪ ምእዛዙ ኣጋጢሙ ተባሂሉሎ እቲ ቤት ፍርዲ ኸኣ ንዘይን ኤምቲኤንን ሱዳንን ዝበሃሉ ወሃብታ አገልግሎት ኢንተርኔት ደጊሞም ክኸፍቱ ኣዚዙ ኳንተሎ ክሳብ ሕጂ ግና ኢንተርኔት ከም ዘይተኸፍተ ዘሎ ይዝሕበር ኣብ ሱዳን ዕልዋ መንግስቲ ካብ ዝፍጸም ክሳብ ሕጂ ኣብ መንጎቶም ገለ ክፋሎም ኣብ ትሕቲ ቀይዲ ዘሎ ሲቪላውያን መራሕትን እቶም ዕልዋ መንግስቲ ዝፈጸሙ ወተሃደራውያን መራሕትን ይግበር ኣብ ዘሎ ሽምግልና ኣብ ስምምዕ ክብጻሕ ከም ዘይከኣለ ዘሎን ክሳብ ሕጂ ኸኣ ሓድሽ መንግስቲ ከም ዘይተተኽለ ዘሎን ይዝፍለጥ መራሒ እቲ ዕልዋ ዝኾነ ጀነራል ዓብዱልፈታሕ አልቡርሃን ግና ክሳብ 2023 ዝመርሕ ሓድሽ ሲቪላዊ መንግስቲ ክተክል ምዃኑ ክዛረብ ዝስማዕ ዘሎ ኣብ ልዕሊ ትግራይ ዝተነብረ ዕጽዋ ክሳብ ዝለዓል ሓይልታት ትግራይ ናብ ከተማ አዲስ አበባ ዝገብርዎ ገስጋስ ከም ዝቕጽሉ ወሃብ ቃል ሓይልታት ትግራይ ጌታቸው ረዳ ገሊጹ ጌታቸው ረዳ ምስማዕከን ዜና ቢቢሲ ኣብ ፎከስ ኦን አፍሪካ ዝብል መደብ ኣብ ዝገበሮ ቃለ ምሕተት ንመንገዲ ሰላም ኢትዮጵያ ዓጺ ዘሎ ንፖለቲካዊ ጸገም ወተሃደራዊ ሓይሊ ክፈትሖ ዝብል ድልየት ዘለዎ ቀዳማይ ሚኒስተር አብይ አሕመድ ክብል ይወቂሱ አንጻር ሓይልታት መንግስትን መላፍንቶምን ዝዋጎ ዘለዎ ሓይልታት ትግራይ ናብ ርእሰ ከተማታ ሃገር ዝግስግሱ ዘለው ኮይኖም መንግስቲ ብወገኑ ህዝቢ ከዓጥቕን ከባቢ يكحلون يصوعلا ابزوان حيلتا تግራይ አዲስ አበባ ኸቋጻጸሩ ይደፍኡ ከም ዘለው ክገልጹ እንከለው መንግስት ፌደራል ብወገኑ አባላት ሰራዊት ኢትዮጵያ ነበርን ዓቅም ዘለዎም ዜጋታትን ናብቲ ሰራዊት መከልኻል ክጽምበሩ ይጽዋዓላ መራሕቲ ሃገራት አፍሪካን ሕብረት ኤውሮፓን አሜሪካን እቲ ጎንጺ ጣጣው ክብልን አፈላላያት ብዘተኽፍትሑን ጻውዒት ከቅርቡ እኳን ተጸንሑ ከሳብ ሕጂ ግና ዝኾነ ፍረ ኣየፍርየን ጌታቸው ረዳ ብዝገበሮ ቃለ ምሕተት በተወሳኺ ገስጋስ ሓይልታት ትግራይ ዝቕጽል ዘሎ ናይ አዲስ አበባ ድልየት ስለዘለና ዘይኮነ ነቲ አብይ አሕመድ ኣብ ልዕሌና ተነቢሩ ዘሎ ዕጽዋ ኢዱ ጠዊና ንምልዓል እዩ በተወሳኺ አብይ ነቶም ዘቕረብናዮም ጠለባት ሕራይ ክብል ንምግባርን ነቲ ጎንጽ መዕለብ ንምግባርን ብምባል ተዛሪቡ በመንገዲ ማሕበራዊ ገጻት ኢንተርኔት ዘርጊሑ ኣብ ዘሎ ሓበሬታ ድማ ጌታቸው ረዳ ዝበዝሐ ናይ ሰላም እማመታት ቀንድን አብይ አሕመድ ንምድሓን እምበር ነቲ ኣገዳሲነት ሃገር ዝገጥማ ዘሎ ብድህታት ኣብ ግምት የእትዩ ዝፈትሕ ኣይኮነን ንኩነታትና ኣብ ግምት ዘይእቱን ንሰብኣዊ ኩነታት ምስ ፖለቲካ ዝሓዋውስን ድማ ከይተበገሰ ፍሹል ይክብል ጽሒፉሎ በጀካዚ ጌታቸው ረዳ ነዛብ ዘእዋን ዘሎ ኩናት ንምሽምጋል ዝተመዘዘ ፍሉይ ልኡኽ ሕብረት አፍሪካ ፕሬዝደንት ናይጄሪያ ነበር ኦሉሴጉን ኦባሳንጆ ምስ መራሒ ትግራይ ዶክተር ደብረጽዮን ገብረ ሚካኤል ዕውት ዘተ ከም ዘካየዱውን ገሊጹሎ
ኣብ ኢትዮጵያ ዘሎ ኩነታት ዘስግእን ብዙሓት ሃገራት ናብ ዜጋታትን ናይ መጠንቀቕታ መልእኽታት ይሕልፋሉ ኣብ ዘለዋ ግዜ ሃገረ ዛምቢያ እውን ሕጂ ነቲ ኩናት ሰጊኣ ዜጋታታ ካብ ኢትዮጵያ ከተውፅእ ወሲናላ። ኣብ ዝሓለፈ ወርሒ 8 ተዓዋቲ ፕሬዝደንታዊ ምርጫ ዛምቢያ ብምዃን ነቲ ሃገር ክመርሕ ስልጣን ዝተረከበ ፕሬዝደንት ሃካይንደ ሂቺሌማ ንሱ ብዝሃቦ ትእዛዝ ዜጋታት ዛምቢያ ካብ ኢትዮጵያ ብሰላም ከም ዝወፁ ከም ዝተገብረ ሓቢሩ። ነዚ ኣብ ኢትዮጵያ ዘሎ ጸገማት ተኸቲሉ ዓባይ ብሪጣንያ ከምኡ ድማ ሆላንድ ነቲ ዝሕልፍኦ ዝነበራ መጠንቀቕታ ጥራይ ሓሊፈን ዜጋታተን ናብ ኢትዮጵያ ከይትገሹ ብምባል ሓድሽ መልእኽቲ ኣመሓላሊፈን ኣለዋ። ካልእ ምስቲ ኣብ ኢትዮጵያ ዘሎ ፀጥታዊ ኩነታት ብዝተሓዝ ድማ ሕቡራት መንግስታት ኣሜሪካ ኣብ ኢትዮጵያ ብሄር ዕላማ ዝገበረ ምእሳር ክቋረፅ ፀዊዓላ። እዚ ከምዚ ኢሉ እንከሎ ድማ ኣብ ዝሓለፈ ቀረብ ኣዋርሕ ነቲ ዝነበረ ናይ ሚኒስተር መዝነታ ብገዛእ ፍቓዳ ብምግዳፍ ናይ ስራሕ መግዳፍ ወረቐት ንኣብይ ኣሕመድ ኣረኪባ ካብ ስልጣና ዝተኣልየት ሚኒስተር ደቂ ኣንስትዮን ቆልዑን መንእሰያትን ኢትዮጵያ ዝነበረት ፊልሳን ዓብዱላሂ ኣሕመድ ወለዳ ብኣባላት ፀጥታ ኢትዮጵያ ኣብ ትሕቲ ቀይዲ ከም ዝኣተዉ ሓቢራ። እዛ ናይ ቀደም ሚኒስተር ኣብቲ መንገዲ ዕላው ናይ ትዊተር ሕሳባ ዘርጊሓቶ ዘላ ጽሑፍ ኣብ ጅግጅጋ ወለደይ ብኣባላት ፀጥታ ኢትዮጵያ ኣብ ትሕቲ ቀይዲ ከም ዝኣተውን ይምርመሩ ከም ዘለውን ሰሚዐ ብምባልያ ሓቢራ ዘላ። ክሳብ ሕጂ ድማ ምኽንያት መእሰሪ ወለዲ ናይታ ሚኒስተር ነበር ኣመልኪቱ ዝወፀ ዝኾነ ሓበሬታ የለን። ኣብ ዝሓለፈ ቀረባ መዓልታት ግና ፊልሳን ብመንገዲ ማሕበራዊ ገጻት ኢንተርኔት ጌራ ኣብ ኢትዮጵያ ዝነፍስ ዝነበረ ዝበለፀ ጽባሕን ትጽቢት ሰላማዊትን ብልጽግትን ኢትዮጵያ ዝተሰከመ ለውጢ ናብ ማዕበላዊ ዘባህርር ሕልሚ ተቐይሩ ሃገርና ኣንፈታ ኣስሒትዋ ብምባል ሓደ ንዘሎ ኩነታት ዝምልከት ጽሑፍ ዘርጊሓ ነይራያ። ሃገረ ፖላንድ ብሰንኪ ካብ ቤላሩስ ናብ ኤውሮጳዊ ሕብረት ንምእታው ዝፍትኑ ዘለዉ ኣማኢት ስደተኛታት ኣብ ዶባት እተን ክልተ ሃገራት ዘየድሊ ብረታዊ ጎንፂ ክኽሰት ከም ዝኽእል ኣጠንቂቓ። እቶም ስደተኛታት ሓጹር ትሪኮላታት ዶባት ብምፍታሕ ክሰጉሩ ኣብ ዝፈተኑሉ እዋን ሰራዊት ፖላንድ ናብቲ ዶባት ከም ዝተዋፈሩ ጸብጻባት ሓቢሮም ኣለዉ። ሃገረ ቤላሩስ ነዚ ቅልውላው ንኽጋደድ ኮነ ኢላ ትሰርሕ ኣላ ክብሉ ፖላንድ ኤውሮጳዊ ሕብረትን ኔቶን ክኸሱ ምጽንሖም ዝፍለጥ ኮይኑ ፕሬዝደንት እቲ ሃገር ግና ነዞም ክስታት መሰረት ዘይብሎም ክብል እዩ ኣውዲቕዎም ዘሎ። ኣባላት ኔቶን ኤውሮጳዊ ሕብረትን ዝኾና ፖላንድን ሊትዌንያን ላትቪያን ካብ ቀረባ ኣዋርሕ ኣትሒዘን ካብ ቤላሩስ ዝብገሱ ዘይሕጋውያን ስደተኛታት ማእከላይ ምብራቕን ኤስያን ናብ ኣተን ብብዝሒ ይኣትዉ ምህላዎም ብምግላጽ ንቤላሩስ ከም ዝኸሰሳ ይዝከር። ነዚ ውፅኢት ከዓ ሃገረ ፖላንድ ምስ ቤላሩስ ዘለዋ ዶባት ክትዓጽ ምዃና ገሊጻላ። ዝሓለፈ ሰሙን ብሰንበት ንቀዳማይ ሚኒስተር ኢራቅ ሙስጠፋ አልካዝሚ ንምቕንጻሉ ኣብ መንበረ ቤቱ ናይ ድሮም መጥቃዕቲ ዘካየዱ መን ምዃኖም ከም እተለለዩ እቲ ቀዳማይ ሚኒስተር ገሊጹ። በቲ መጥቃዕቲ ህንፃ መንበሪኡ ክፈርስ እንከሎ 6 ኣባላት ሓለውኡ ከም ዝቆሰሉ እውን ተፈሊጡሎ። ነዚ ገበን ዝፈጸሙ ክንሃድኖም ኢና፣ ምክንያቱ መን ምዃኖም ኣጸቢቕና ንፈልጥ ኢና ክብል መንነት እቶም ፈጸምቲ ዝበሎም ከይጠቐሰ ንካቢነ ሚኒስተራቱ ምግላጹ ተሓቢሩሎ። ናይዚ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ብኢራን ዝድገፉ ሚሊሻታት ሺዓ ኣብ ጥርጥራ ኣትዮም ምህላዎም ገና ካብቲ ዞባ ዝወፁ ዘለዉ ጸብጻባት የመልክቱ። እቲ መጥቃዕቲ ስራሓት ኢራን ብዝኾነ ድሮናት ከም ዝተኻየደ ካብ ጸጥታዊ ምንጭታት ዝተረኽበ ሓበሬታታት ኣቃሊዖም ኣለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።